ብስራት ካብ ፍረጋባ ኦንላይን ዌብሳይት። ልክዕ ከም ስማ ፍሬኣን ውሽጣን ምቅርቲ ዝኾነት ናትኩም ፍረጋባ ኦንላይን ዌብሳይት ሕጂ እውን ብፍሉይ ምድላዋት ብዋጋ ርትዓዊ ብግዜ ድማ እዋናዊ ዝኾኑ ብዘመናውን ያታውን ቅድታት ዝወቀቡ ምዕሩጋት ጸጉሪ ርእሲ፣ ልቢ ወለዳዊ፣ ታሪኻዊ፣ ኣስተምህሮኣውን ካልኦት መጻሕፍትን ብዝተፈላለየ መማዕረጊታትን ስልማትን ዝጌጹ ሻርባታት፣ ማልያታት፣ ናይ ኢድ እዝንን ክሳድን ስልማታት። ካባኻትኩም ካብ ክቡራት ዓማዊልና ዝድለ ዝደለኹሞ ንብረት ብናይ ኦንላይን ኣድራሻና at www.fregaba.com ኢልኩም ድላይኩም ምእዛዝ። ንሕና ድማ ትእዛዝኩም ተቐቢልና ዝደለኹሞ ንብረት ኣብ ዝደለኹሞ ግዜን ቦታን ከተፍ ምባል። በቃ ንቐደም በሉ። ብኣገልግሎትና ከም እትዓግቡ ርግጸኛታት ኢና። ከም ወትሩ ከነገልግለኩም ክንበጽሓኩም ኩሉ ምድላዋትና ኣጻፊፍና ሃየ ንቐደም በሉ፣ ተፈደሉ፣ ተኣንገዱልና ንብል ኣለና እሞ ሃየ ብናይ ዌብሳይት ኣድራሻና at www.fregaba.com ተጠቒምኩም ኣዝዙና። ክንእዘዘኩም ድልዋት ኣለና። ናትኩም ፍረጋባ at www.fregaba.com እዩ። ና፣ ና። ይህ ባባ። ና። ይህ ባባ። ከም ሃብታምሲ ኣራጢጥካ ከምዚ ኢልካ ኮፍ ኢልካ ሻሂ ትሰቲ። ኣታ ሕማቕ ዘይከማኻ ታክሲስታ ርኢኻ ኣለኻ፣ እ? ኩንትራት ይዋናጨፉ፣ ንስኻ ከኣ ኣብዚ ሻሂ ተንቃዕርር፣ መንቃዕረሪ። ኩን ከም ሃገረ ምድሪ ከይብሉ ኣባ ቀሺ። ከም ሰብ፣ ደሓር ከኣ እዞን ኩለን ታክሲ ኣይትርእየን ዲኻ ዘለኻ? ሕጂ እኮ እየ ንቓሓውታ ሰብ ኣብጺሐ መጽየ። ሪጋይ ምስ ኣኸለ ከኣ ኸይድ። ኣፋንኩሉ። በል እብለካ ኣለኹ፣ ንስኻ ንእሽተይ ጎበዝ ኢኻ እብለካ ኣለኹ። ጎሰስ እናበልካ ክትሰርሕ። ወይለይ፣ ኩሉ በብሓይልኻ ኮይኑ ድዩ ዝስምዓካ ዘሎ? ማሕበርና፣ ማሕበር ታክሲ ብዘውጽኦ ሕጊ መሰረት ረሪጋኻ ተጸቢኻ ስራሕኻ ትገብር። ስቕ በል፣ ስቕ በል፣ ሰነፍ ኢለካ ኣለኹ። ባባ፣ ሕጂ ኣነ ጎበዝ ስለ ዝኾንኩስ ከም ሕጊ ዓሳ፣ እቲ ዓቢ ነቲ ንእሸይ እንዳበልዖ ዝነብር፣ ኣነ ኸኣ ነዞም ኣብ ዘለዉ ዓበይቲ ቦታተይ እንዳዓመጽኩ ክነብር ዲኻ ትደሊ ዘለኻ? እይ፣ ተኻኢልለይ መይቱ። እታ ክክንዳኻ ዝኾኑ እኮ፣ ንህዝቢ ዓሚጾም ድዮም፣ ንሕጊ ጓዕጺጾም፣ ሃብቲሞም ተወንጭፎም እኮ እዮም ኣታ ሰማይ ሄህ ኢሎም ዝኸዱ ዘለዉ። ሄይ፣ ሰማይ ምውንጫፍ ኣይትርአ። ብኽልተ ኣፉ ብረት ካብ ሰማይ ንምድሪ ቁልቁል ኣፎም ክወርዱ ከለዉ ኸኣ ክትዕዘብ ኢኻ። እ? እንታይ ማለትካ እዩ? ጽቡቕ እኮ ኣለኻ። ከምዞም ትብሎም ዘለኻ ዓሚጾም ድዮም ጓዕጺጾም ኣብ ዝሓጸረ ግዜ ዝነጅሑ ሰባት እኮ እፈልጥ እየ። ወረ ይሓፍርን እዩ። ከምኡ ዝገብሩ ከም ዘለዉስ ትፈልጥ ኢኻ? ዋ፣ እፈልጥን ፈረቓ። ናብ ወዲ ፍርዙ እንዶ። እንታይ ደኣ ትጽበ ኣለኻ? እዞም ዓሚጾምን ጓዕጺጾምን ዝሃብተሙ፣ ነተን ዝኣከብዎን ማር ሓራም ገንዘብ ከይበልዑ፣ ካብ እንዳበይ ተዓገስ ተጎምጢጾምን ተዓምጺጾምን ክወጹ ከለዉ ብዓይነይ ስለ ዝተዓዘብኩ፣ መንገዲ ጥዕና ብዓመት ክኸዳ ወሲነ። በል፣ ህራ፣ በል፣ በዓል ከምዚ እንተኾይንካ፣ ኣቦ ደም ወደይ ዝሃበኒ ሙሉእ ውክልና ከተግብሮ እየ። እንታይ ክትገብር ማለት እዩ? ኣነ ገንዘብ የድልየኒ ስለ ዘሎ ታክሲ ብኽልተ እብሪ ኣውቲስታ ገይረ ከም ትሰርሕ ገብራ እየ። ኣነ ዶ ንጎን ምሸትን ዝሰርሓላ ኣለኹ? ኸላስ፣ በል ንስኻ ተስራሕኻ እሞ ኩሉ ወጻኢታት ኣውጺኻ፣ ኣይ፣ 600 ጥራይ እንዲኻ ንመዓልቲ ትበኒ። ጥራይ? ጥራይ ወ? ን600 ጥራይ ትብሎ ኣለኻ? ጥራይ ዘይኮነስ ወረ ብጥርሑ ክብሎ እየ። ስማዕ፣ ንሰለስተ ሰብ ታክሲ ሓቲተ፣ ብኽልተ ኣውቲስታ እናስርሑ፣ ኣብ መዓልቲ ኩሉ ወጻኢታቶም ኣውጺኦም ጽሩይ ኣታዊ 2400 ናቕፋ ይረኽቡ። እውይ ምግናን፣ እውይ ኣፈጋጋዕ፣ እዚኣ ጻዕዳ ሓሶት እያ። ኣይኮነን፣ ኣነ ብጭብጢ እየ ዝነግረካ ዘለኹ፣ ጭብጢ ኣለኒ። እሞ ሕጂ እንታይ ክትገብር ኢኻ ደሊኻ ዘላ? ኣነ ድማ ነዚ ክልተ እብረ ናብ ሰለስተ እብረ ማለት ካብ ሰዓት 6 ንግሆ ወጋሕታ ክሳብ ሰዓት 2። ካብ ሰዓት 2 ድሕሪ ቀትሪ ክሳብ ሰዓት 10። ካብ ሰዓት 10 ክሳብ ወጋሕታ ሰዓት 6 እናስራሕኹ ገንዘብ ከምዚኣ ገይረ ኩለን ከማልሰን። ወይለይ፣ እሞ ነዛ ታክስስ ኣብ ሰለስተ ፓርቲ ኢኻ ክትመታትራ ደሊኻ ዘለኻ። እስኻ ሓጭጭ፣ ኣነ ድማ ነዚ ንስኻ ቀቲልካ ዝቐበርካዮ ግዜን ገንዘብን ብሰለስተ እብረ ገይረ ከማልሶ እየ። እሞ ነዛ ታክሲ ትሓልየላ እንዲኻ? ብዘይ ዕረፍትስ ክትርገጽ? ትረገጽ? ኣነ ደኣ እሞ ብድኽነት ይረገጽ? ደሓር ክትርገጽ እኮ እዮም ሰሪሖማ ዘለዉ። ስማዕ፣ ነዚኣ ፈውሳ ኣብ ውሽጢ ክልተ ሰሙን ሓንቲ ግዜ ፉል ሰርቪስ። ፉል እኩላ ከይመስለካ እታ። ባባ፣ ባባ፣ ንዓባ ቡምባ F1 ተኩስካለይ ደኣ ናበይ ኢኻ ክትከይድ ደሊኻ? እንታይ ቡምባ? ሚሳይል! ሂም! ስለምንታይ ናብዚ ሒዘካ ከም ዝመጻኹ ተረዲእካ ክኸውን ተስፋ እገብር። ኣይ፣ ኣይተረድኣንን። ብዛዕባ እዚ ንዛረቦ ገዛና ክሰምዕዎ ስለ ዘይደለኹ እየ። ኣሃ፣ ሕራይ ጽቡቕ። ትማሊ ንገዛ ምስ መጻኹ፣ ምሽ ንኽልቴኹም ተኻረይቲ እየ ምጽእኒ ኢለኩም? ምሳኹ እንተኾይኑ ዘይመጸ? ሙሳ፣ ሓቅኺ ኣለኺ፣ ብድሕሬኺ ኣሃዱኡ ደዊሎምሉ፣ ብስራሕ ደሊናካ ስለ ዘለና፣ ኣንጊህካ ቀልጢፍካ ትመጽእ ምስ በልዎ፣ ሎሚ ወጋሕታ እዩ ንባሮንቱ ከይዱ። እዋእ፣ እሞ መዓስ ደኣ እዩ ክምለስ? እዋይ፣ ድምለሰሉ ደኣ ሓለፍቱ እዮም ዝፈልጥዎ እምበር፣ ኣሽምበይ ኣነስ እሱ እኳ ደይፈልጦ። ንዕረፍቲ ደይኮነን መጺኡ። ትማሊ ከም ዝበለኒ ድማ ካብ ዝመጽእ ሰሙን እኮ ኣይገበረን። ሓቅኺ ኣለኺ። እሱ እውን ከምኡ እንዳበለ እዩ ከይዱ። ብህጹጽ ስራሕ ደልዮምኒ እዮም እምበር፣ ምምላሰይ እኳ ኣይተርፈንን ኢሉኒ ከይዱ። ሕራይ ደሓን። ኣነ እውን ግዜ ስለ ዘለኒ ከይከድኩ የርክበኒ ይኸውን እዩ። ኖ፣ ኖ። ከምኡ እንተበልኩኺ ዝኾነ ጉዳይ እንተደየጋጢምዎ እኮ ኣብዚ ሰለስተ መዓልትስ ምሳና ኣሎ። ጽቡቕ። እቲ ንኽልቴኹም ክብለኩም ዝደለኹ ሓደ ዓይነት ዘረባ ስለ ዝኾነ፣ ግድን ንዕኡ ከይተጸበና ዋላ ንሰበይቱ ክትነግራ ትኽእል ኢኻ። ሕራይ ጽቡቕ። ብዛዕባ ኣተሓሕዛ እቲ ተኻሪኹሞ ዘለኹም ገዛ እየ ክዛረብ። ባባን ሮቤልን ዊንታን ብተደጋጋሚ ገዛኺ ክወድቕ እዩ፣ መንደቑ ረሲሑ ተዃዒቱ እዩ፣ ሽቓቕ ቀጻሊ እዩ ዝዕበስ፣ ንሕና ንዕኡ ክንዕሪ ግዜናን ገንዘብናን ይጠፍእ ኣሎ ኢሎምኒ። ክሳብ ንዓኣቶም ኣውጺእና ንኻልእ ክነካርዮ ዶ ዝበሉኒ ግዜ እውን ኣሎ። ጽቡቕ ኣለኺ። ከምቲ ንዓኺ ዝበሉኺ፣ ንዓና እውን ሕርቃን ብዝተሓወሶ ዘረባ ይብሉና እዮም። ኣነ ርሑቕ ከለኹ ኣይኣምኖምን እየ ነይረ። ሕጂ መጽየ ብዓይነይ ምስ ኣረጋገጽኩ ግን ሓቆም እዮም። እወ፣ ተጋኒኑ ደኣ ይኸውን እምበር፣ ዘረባኦም ደኣ ሓቅነት ኣለዎ እዩ። ሓቂ ምዝራብካ ብጣዕሚ ጽቡቕ። ግን ኣነ ካብቲ መንግስቲ ዘውጽኦ ዓቐን ዋጋ ኣጉዲለ እንድየ ኣካርየኩም። ንሕና ድማ መሪቕና ንመራቕ ሂብናኪ። ወሪዱኒ። እዚ ደኣ ኣየናይ ኮይኑ? ልዕለይ ዝገብሩ ኣለዉ። ግን ንስኻትኩም ዝግባኣኩም ክትገብሩ ይከኣልኩምን። ሕጂ ግዜ የለን። እቶም ምሳኻ ዝሰርሑ ክልተ ኣውቲስታ ከናድዮም። ኣታ ባባ፣ ናይ ብሓቅኻ ዲኻ ውድእ ውድእ ኣቢልካዮ? ክንደይ ግዜ ደኣ ኣነ ክውዳእ? ሎምስ እባ ሽግረይ ይወዳእ። ደሓር ከኣ ኣብቲ ኮይንካ እምበር ኣነ እኮ ገንዘብ የድልየኒ ኣሎ ኢለካ እኮ። ዋ፣ ኣታ ባባ፣ ሕራይ በል ደሓን። ኣነ ኣበየናይ ሽፍት እየ ክሰርሕ በል ንገረኒ። ደሓን ንስኻ ከም ወዲ ዋና መጠን ኣብ ዝመረጽካዮ ሽፍት ክገብረልካ እየ። ግና ኣብ ቀዳመይቲ ሽፍት ምሓሸካ። ማለት ካብ ሰዓት 6 ክሳብ ሰዓት 2 ቀትሪ። ብድሕሪኡ ቢዝነስ ዳምዳም ኢልካ ኸዓ ክልቴና ንህብትም። ለይቲ ሰዓት 6? ለይቲ ድዩ ሰዓት 6? ለይቲ ሰዓት 6 ነታ ታክሲ ክርከባ ተኾይነ እኳ፣ ዋ፣ ሰዓት 4 ለይቲ ክትስእ ኣለኒ ማለት እዩ። እሞ? ለይቲ ሰዓት 4 ደኣ ምስ ሸዊተይ ከምዚ ጌርና ተሓቋቒፍና ደቂስና ኣለና። ኣልግስ፣ ኣልግስ፣ ኣልግስ። ደሓር ከኣ ሸዊተይ ከም ንግሆ ጌርካ ምትሳእ ትጸልኦ ነገር የብላን። ክትጥሕረኒ። ከመይ ኢለ ከየበራበርኩዋ ካብ ሕቑፋ ቀስ ኢለ ክትስእ እኽእል? እቲ የማናይ ኢዳ እኮ ኣብ ኣፍ ልበይ እኮ እዩ ዝሓድር። እሞ ደሓን ክሳብ ፋዱስ ምስ ድኽነት ተሓቋቒፍኩም ዘይተርፉን። እሞ እታ ካልኣይቲ ሽፍት ናይ ሰዓት 2። ዋይ! ሰብ ንገዛ ክምሳሕ እንዳኣተወስ ኣነ ኸኣ ንስራሕ ክወፍር፣ ሸዊተይ ጠምያ ክትውዕል። እቲ እንጀራ ኣብ ታክሲ ዲኹም ተቐምጥዎ? ከይባረኩላ ዘይትበልዕ። ደሓር ከኣ ኣነ ብኢዳ፣ ንሳ ብኢደይ እንዳተኾላለስና እኳ ኢና ንበልዕ። ኣብ ገዛና ከምዚ ጌርካ ጣይታ ጠቕሊልካ ንነብስኻ ምኹላስ ነውሪ። ወይ፣ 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 ዝሰምዖ ዘይብለይ። እሞ ድኽነት እምበር እንጀራ ትኮላለሱ ዘለኹም መሲልካ? እሞ ደሓን ኣብታ ናይ ሰዓት 10 ክሳብ ወጋሕታ። ዎ! ኣነ ምስ ሸዊተይ ልክዕ ሰዓት 10 ኢና ናብ ዓራት ንድይብ። ዶ? እሞ፣ እታ ታክሲ ንስኻ እምበር ንሳ ድያ ትዝውራ? ዘይኮነ፣ እዚ እሞ ክትሓስቦ ብልካ። ልክዕ ሰዓት 10 ምስ ደየብና፣ ኣነ እየ ጥዑም ደርፍታት እንዳደረስኩ ዘደቅሳ። ነታ ብፊስካ ከምዚ ጌርካ እንዳበልካ ዲኻ ተደቅሳ? ኣይኮነን፣ ብጎረራይ። ብጎረራይ? ዋ። እሞ ሓቂ እቲ ጎረቤትካሲ ወድኻ ኣድጊ ገዚኡ ኣሎ ዝበለኒ ለይቲ ክትንቁ ስለ ዝሰማዕካ እዩ። ኣነ ሞ ዘይደሃል፣ ንሱ ከምኡ ተበለ፣ ካብ ገዛና መበል ሳልሳይ ኣንጎሎ ተጠዊኻ ትረኽቦ ወዲ ግን፣ ንስኻ ኣብ ዘይሞያኻ ኢኻ ትሰርሕ ዘለኻ፣ ታክሲስታ ኣይኮንካን፣ ካሴት ኣውፅእ ዝብለኒ። ኣቻ! እዞም ኣብ ርሑቕ ዘለዉ እኮ እዮም ሰብ ዘጋግዩ ዘለዉ። ኣነስ ባዕለይ ስለ ዘዕበኹኻ፣ ጽቡቕ ገይረ ስለ ዝፈልጠካ፣ እንተ ኽኢልካ፣ ጎረባብትኻ ኣይትረብሽ፣ ኣቋርጾ። ሸዊትካ እንተ ገዲዳትካ ድማ፣ እንታይ ክትገብር፣ ቀስ ኢልካ እንዳበልካ ኣደቅሳ። እወ፣ ከምዚ ድቃስ መጺዋ ሰለምለምለምለም ክትብል ኮላ፣ እንታይ ይገብር? ከምዚ ፌድ ኣውት ዝበሃል ርኢኻ ኣለኻ? ፊስካ ገይረ። እንዳበልኩ እኮ ኣደቅሳ ኢለ ሰላሕ ኢለ ዝወፅእ። ወይ ኣነ፣ ምስጢር ናይ ድኽነተይ ደኣ ኣይ ሕጂ እንድዩ ዝበርሃለይ ዘሎ። ንስኻ ደኣ ታክሲ ዘይኮንካ፣ ኣይ ንሸዊት እንዲኻ ትዝውራ ዘለኻ። ጽናሕ፣ ከርእየካ እየ። እሞ ስለምንታይ ከም ገዛኹም ዘይትከናኸንዎ? ንሕና ከም ትፈልጥዮ፣ ኣብ ዓመት ንወርሒ ወይ ንክልተ ወርሒ ኢና ንዕረፍቲ ንመጽእ። እፈልጥ። ርኢኺ ኣለኺ፣ እቶም ደቅና ኸኣ ንኣሽቱ ስለ ዝኾኑ ኣብቲ መንደቕ ይሕንጽጹን ይጽሕፉን። እቶም ቆልዑ ኸኣ ልቢ ስለ ዘይገበሩ ብዘይፍላጥ ኣብቲ ሽቓቕ እምኒ ይእትዉ እሞ ኩሉ ግዜ ይዕበስን ይባላሾን። እሞ ስለምንታይ ከምኡ ክኸውን እኳ እየ ዝብል ዘለኹ። እዋ፣ እተን ኣዴታቶም ኮ ግደፉ ዘይብልኦም። ይብልኦም እኳ እየን፣ ግን ልቢ ስለ ዘይገበሩ ጥውይ ኢሎም ሕብእ ኢሎም ከኣ እምኒ እትውሉ። ሰብ ክሓልየልኩም ከሎ ክትሓልዩሉ እዩ ዝግባኣኩም። እወ። ስለዚ ብኸምዚ መንገዲ ንቐጽል ኣይመስለንን። ሰናይት፣ እዚ ትብልዮ ዘለኺ እኮ ንዓና እዩ። እቲ ጽሬት ንሕና ንቕመጦ ስለ ዘለና ንዓና እዩ። እቲ ርስሓት ከኣ ምስ ደቅና ንሕና እኮ ኢና ንሓሞ። ካብ ኩሉ ዝገርም ድማ ኣከራያይ ምሩር ምዃኑ እዩ። ሓቆም እባ ምሳይ ኣብ ስደት ዘለዉ ቪላታቶም ዓጽዮሞ ከዱ። እዚኣስ ጌጋ። ኣብዚ ዘሎ ሰብ ገዛ ተሸጊሩ እንዳሃለወስ ገዛ ክዕጾ? ደሓር ከኣ ሰብ ዘይብሉ ገዛ እንድሕር ተዓጽዩ እኮ ናብ ዑና እዩ ዝቕየር። በጃኻ ኢለካ ኩሉ ሓደ እዩ። ሰብ ዝኣተወስ ደይ ዑና ኮይኑ ዘሎ። ኣነስ ከምዚ ክፍደ? ናይ ካልእ ዝፈልጦ የብለይን እምበር፣ ከም ናትናሲ ንዝጸበቦ ፍጠረሉ። ብፍላይ እስኺ ጓል ማርያም እኮ ኢኺ። ኣብ ግዜ ኮሮና ብነጻ ዓመት ሙሉእ እንዲኺ ቀሚጥክና። ብዛዕባ እሱ እሞ ጉቡአይ ስለ ዝገበርኩ ምስጋና ይግበአንን እዩ። እስኺ ደኣ ብርኽቲ እንዲኺ። ክንደይ ኣካረይቲ ድዮም ብዋጋ ክዕምጹ፣ ብዋንነቶም ከፈራርሑን ከዋዕብዑን ዝውዕሉ ንርኢ እኮ ኢና። እዚ እሞ ኣነ እውን ብመትከል እየ ዝቃወሞ። ግና ንኹሉ ሕፊስካ ኣይትንቀፍ። ክንደይ ምሳይ ኣብ ደገ ዝቕመጣ ደም ርሂጸን ከዲመን ዘጥረይኦ ገዘአን ጥራይ ሓልውልና እምበር ብናጻ ተቐመጡ ዝብላ እውን እኮ ኣለዋ። ሓቅኺ እንዲኺ እሞ፣ ብነጻ እንዳተቐመጡሲ ናይ ደሓለኹምልና ኢለን ደሞዝ ዝህባን ህያባት ዝለኣኸሎምን ብዙሓት እኮ እዮም። ሓቅኻ እወ። እሞ ነቲ ከርተት ኢሎምን ንሳቶም ኣብ ገዛ ኽራይ እንዳተቐመጡ ዘጥረይዎ ገዝኦም ብወጀሃላይን ሸለልትነትን ክተሓዝሲ ጽቡቕ እዩ? ኣይጽቡቕን። ኣይጽቡቕን እወ። ብዝኾነ ኣነ መጺአ ከለኹ ገዛይ ከለቓልቖን ከጸራርዮን ስለ ዝደለኹ፣ ንንብረትኩም መቐመጢ ዝኸውን መኻዚኖ ክህበኩም እየ። ካብ 3 ሰሙን ክሳብ ወርሒ ዝኸውን ዋላ ምስ ስድራኹም ክትጸንሑ ኢኹም። እ? እወ፣ ክትጸንሑ ኢኹም። ሕራይ በሉ ደሓን። በልክዮ ይኹን። ስጋብ ዝለቕለቕ መምስ ስድራና ንጸንሕ። በቃ ጽቡቕ። ሕራይ በሉ፣ ቻው። እሞ ናይ ታክሲ ዶ ክህበካ? ላ፣ ላ፣ ደሓን ብሽክለታ ተማሊኤ ኣለኹ። ሕራይ በል። ከም ዝበልኩኻ ግበር። ሕራይ፣ እሺ። ንዓኻ ሸዊት፣ ንስኻ ንዓይ ናይ ስራሕ ዕንቅፋት ክትኮኑና ተረባሪብና። እንታይ ኢኻ ደሊኻ ሕጂ? ባባ፣ ብስራት ሒዘልካ መፅየ ዘለኹ። እ? መን እያ ብስራት? ንዓኻ ዘይከኣልኩስ ነታ ዓዲ ንኣሳ ብዘይካ ገዛ ገዛ ቶስቶስ ስራሕ ዘይትፈልጥ ጓል ሓትነኻ ሒዝካለይ ክትመፅእ? ኣንታ ሓቆም እባ እዮም ሓደ ዓይነት መንገብገብ ዘለወን ኣዕዋፍሲ ብሓደ ይበራ ክብሉ። እ? ሕጂ ኣውቲስታ ጥራይ ክትቁፀር ሒዝካ መፂኻ ከይትኸውን። ባባ፣ ዘረባኻ ወዲእኻ ዶ? እታ ንስኻ ወድእ፣ መፂኻኒ እምበር መፅየካ ድየ? ዋይ፣ ደሓር ድማ ዓሚል ክምቀስ እመፅእ ኣለኹ ኢሉ ደዊሉለይ ስለ ዘሎ፣ ሕጂ ወይ ሰሪሕኻ ወይ ከንቢንካ ገንዘብ ምእካብ እምበር ዘወንወን ምባል የለን። ምስ ዓንዳይ ካብ ዘይንራኸብ ሳምንታት ሓሊፉ ኣሎ። ባባ፣ እሞ ብኸምኡ እንድየ ደኣ ጀዲድ በቋራጭ ትፍትመሉ ሓሳብ ሒዘልካ መፅየ ዘለኹ። ትኸል፣ ትኸል። ጀዲድ፣ ካባኻ ኣቡ ጀዲድ እኳ ይፅበ። እንታይ ኣቡ ጀዲድ ደኣ? ኣቡ ገንዘብ፣ ኣቡ ረብሓ፣ ኣቡ ሃብቲ ሒዘልካ መፅየ ኣለኹ። ሕራይ ኣቡ ከላም፣ ተዛረብ። ሕራይ ስምዓኒ በል። ሕራይ። ኣንተ ወይ ካባይ ኪድ ምስ በልካ፣ ኣብታ ሂምቦል ከማን ኣይትበጽሕን ኢኻ። ኩሉ ካብኡ ይመጻንን፣ እ? ቅርብ ኢሉ ብስራት ህብ፣ ኣፍስስ፣ ክዕው ኣየብለለይ። ወፋይ፣ ቅድሚ ምዕፋርካስ ኩሉ ካብኡ መን እዩ? ዋ፣ ኩሉ ካብኡ ኣይትፈልጦን ኢኻ። ምሓቅኻ እንዲኻ ንስኻ ደኣ ከይትህብትም። ዋ፣ ገንዘብ እናዓደለ ዝኸይድ ናይ ዘበንና ኣባ ሓበሽ ድዩ? እንታይ ገንዘብ እንዳዓደለ ዝኸይድ ደኣ? ኣመጻጽኣ ገንዘብ እንዳሓበረ ዝኸይድ እምበር ናይ ዘበንና በሊሕ ደላላ። ዋይ፣ ዋይ፣ ዋይ። በሊሕን ጥዑይን ደላላይ ርኢናን ሰሚዕናን ኣይንፈልጥን። ተዛረብ ጥራይ ክንሰምዓካ። ባባ፣ ኣብዚ ግዜ እዚ እቲ ዝዓበየ ሃብቲ ዓቢ ሓሳባት ምምንጫው እዩ። ዋ፣ ካብ ሚልዮናት ገንዘብ ዝውንኑ ዓሰርተታት ሓሳባት ዘመንጭዉ ይህብትሙ። ወይለከ፣ ኣንታ እዛ ደርብየልካ ዝመጻኹ ቡምባሲ ኣብ ሰዓታት ናብ ሊቀ ሊቃውንቲ ቀይራትካ። ሽግር መብልሒ እንድዩ። እ? ኣንተ ወይ እቲ ዝበልካኒ ተዘይትብለኒ ኔርካ እኮ ዘረባ ኩሉ ካብኡ ዕሽሽ ኢለ ምሓለፍኩ። ንገረና እንዶ ልበይ እኮ ሸሪኻያ። ዋ፣ ኣብ ቀረባ እዋን ብዙሓት ዲያስፖራ ናብዚ ክመጹ ትጽቢት ተገይሩሎም ኣሎ። ዜና ዲኻ ተንብበለይ ዘለኻ? ኣታ ባባ ዛርበና እንዶ። እሞ ተመጹ። እቶም ዲያስፖራ ትብሎም ዘለኻ ኤርትራውያን እዚ፣ ናብ ዓዶም ናብ ስድርኦም ተመጹ ሲ እንታይ እሞ፣ እንታይ ዜና ኮይኑ እዩ? ሪኻ፣ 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 ንኹሉ ካብኡ እዚ ንወዲ ከምዚ እዩ ፍሉይ ዝገብሮ። ተረዲኻኒ? ብዙሓት ካብ ደገ ይኣትዉ ኣለዉ ኢሉ ስለ ዝገመተ፣ ንዓኣቶም ጌስት ሃውስ ኣብ ምድላው ተቐሲቡ እዩ ዘሎ። ዶ? ኣቦ ዶ እንታይ ደኣ ኮንካ? ገንዘብ የድልየኒ ስለ ዘሎ ምስ መጻኹ ዝህበካስ ብሂምቦል ጌርካ ስደደለይ ይብለካ ኣለኹ። እሞ 3000 ዳላር ኣብ ኢደይ የብለይን። እሞ ደሓን ዋላ ካብ ባንኪ ውጺእኻ እንዳ ሓውለለይ። ትማሊ ካብ ባንኪ ውጺኤ ንማመ ስለ ዝሓወልኩላ ሕጂ ከውጽእ ኣይክእልን እየ ይብለኪ ኣለኹ። ሕራይ እሞ ካብ ኣዕሩኽትኻ ወሲድካ ዋላ ስደደለይ። ክንድኡ ክህበኒ ዝኽእል ዓርኪ የብለይን። ዋ፣ ኣቦ ዶም ብጥዕናኻ ኣለኻ? ንስኺ ብጥዕናኺ ዘየለኺ። 10 ግዜ ንሰብ ካብ ትሕግዚ ግዳ ገንዘብኪ ዘይትቑጥቢ። ብዛዕባ እሱ ኣይምልከተካን። ሰናይት፣ ኣካይዳኺ ሕማቕ ኣሎ። ንሰብ ምሕጋዝ ጽቡቕ እኳ ተኾነ፣ ግና ቱ ማች በዚሑ። ዝምልከተካ እንዶ ተዛረብ። እዚ ጉዳየይ እምበር ጉዳይካ ኣይኮነን። እሞ ስቕ ኢለ ክርእየኪ? ሰናይት፣ ሓውኻ እኮ እዩ ዝምዕደካ። ኣታ ትምዕድ ተኾይንካ ንነብስኻ መዓዳ። ቻው። ዋ። መዓት እዩ ወደ። ሕጂ እንታይ ኢኻ ትብለኒ ዘለኻ? እቶም ዲያስፖራ ትብሎም ዘለኻሲ ኤርትራውያን ዶ ኣይኮኑን እዮም? እ? ናብ ዓዶም፣ ናብ ስድርኦም ይኣትዉ እምበር ናብ ጌስት ሃውስ እንታይ ዘእቱ ኣሎ? ኣነ እውን ልክዕ እዛ ዝበልካ ንኸምኡ ኢለ። ኩሉ ካብኡ ግን እንታይ ኢሉኒ መሲልካ? ሕራይ። ኣብ በበይኖም ክላስ ዝለመዱ፣ እ? ኣብታ ኣርባዕተ በርባዕተ ናይ ስድራ ቤቶም ገዛሲ ከመይ ኣቢሎም እዮም ብሓንሳእ ክነብሩ ኢሉኒ። እሞ ነዚ ፈሊጠ እያ ሓፍትኻ ናብ ዓዳ መጽያ ቪላ ስሪሓ ዘላ። ጽናሕ፣ ጽናሕ፣ ጽናሕ። ናብኡ ክመጸካ እንዴ። ገሊኦም ዋላ ገፊሕ ናይ ስድራ ቤቶም ገዛ ይሃልዎም ናጽነት ስለ ዝደልዩ። ስኸ፣ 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 ንዕውልና ድዩ ናጽነት? እዝስ ናጽነት ናባ ኣይግበሮ። ሕጂ ገንዘቦም ነጊፎም ተነጽኒጾምን ተላጽዮምን እባ ኸዱ ኣለዉ። ሓቅኻ እንዲኻ። ክንደይ ብሻምቦን ዌላን ጨጉሮም ኣንዊሖም ተቖኒኖም ናብዚ ዝመጹ፣ በዘን ኣብዚ ዘለዋ መቐሰን ስሒለን ዝጸንዖም ሸራጦ ተሸሪጦም፣ ከምዛ ቆናኒ ዝጠለመታ ሰበይቲ ወንጨርጨርጨርጨር ኢሎም ዝኸዱ እኳ መሊኦም ኣለዉ። ወላ ሓቂ ኣይግበሮ እምበር፣ ነዞም ስድርኦም ኣብ ርሑቕ ገጠራት ዘለዉሲ፣ እዞም ኣጋይሽ ምምጽኦም ከይነገሩ፣ ኣብ ኣስመራ ጌስት ሃውስ ተኻርዮም ገንዘቦም ተነጊፎም ዝምለሱ እውን ኣለዉ ኢሎምኻ። ዋይ፣ መዓስ እዚ ጥራይ? ኣብ ዞባታት ዝቕመጡ ስድራ ቤታትሲ፣ ፈስቲቫል ኤርትራ ኣብ ኣስመራ ስለ ዝካየድ፣ ንዑ ንምሕላፍ ምስ ስድራ ቤቶም ተኣኪቦም ጌስት ሃውስ ይካረዩ እንድዮም። ሕራይ፣ እሞ ሕጂ ንዓይ እንታይ ኢኻ ክትብለኒ ደሊኻ? ደላላይ ኩሉ ካብኡሲ ኣብ ደገ ኮይኖም ይድውሉሉ ኣለዉ። ረዲኻኒ? ነቲ ናይ ሰናይት ሓፍትኻ ገዛሲ ንወርሒ ብ25,000 ናቕፋ፣ ናይ ሰለስተ ወርሒ 75,000 ናቕፋ ካሽ ክበካስ መሰቦኻ ተረዳዳእ ኢሉኒ። እ? እቶም ዘለዉ ተኻረይትኸ? ባዕሉ ባዕሎም ፈልጦ። እዚ እኳ ቢዝነስ እዩ። ድሓር ከኣ ንሕና እንታይ ንገብር መሲልካ? ካብ ውፅእ ኣቢልና ዓቕሞም ዝኾነ ገዛ ናይ ሰለስተ ወርሒ ንኸፍለሎም። ኣታ እሞ ስቕ ኢለ እየ ዝንዕቐካ። ሰናይት ሓፍትኻ ሕራይ ትብለና ኣላ። ሰናይት ሓፍተይ ኣብዚ ነዊሕ ስለ ዝገበረት ገንዘብ ስኢና ከም ዘላ ጽቡቕ ገይረ ገጢመያ ኣለኹ። ድሓር ከኣ እንታይ ንገብር መሲልካ? ካብቲ 75 ሽሕ ንሕና ሽወያ ተቓጢምና ንዓ ንባ። ድሓር ንሳ ምስ ከደትልና እቲ ዝተረፈ ንዓና ኸውን። ንዓና? እዋ። ኣታ ክንደይ ትደፍር ኢኻ? ኣነስ ስለ ዝወለድኩዋን ዘዕበኹዋን፣ ንስኻ እንታይ ስለ ዝገበርካ ኢኻ ማዕረይ ክትምቀል? ደሓን ሕራይ ባባ፣ ጥራይ እቲ ናይ ዓንተወይ ናይ ታክሲ ዶ ገለገለ ዝበልካዮ ሓሳባት ግደፎ እምበር፣ እዚ ናይ ጌስት ሃውስ ኩሉ ንዓኻ። ኣይ ግርም፣ እሞ ሕጂ እንታይ ንግበር? ዋ፣ ንሰናይት ንሸርሽራ፣ ንእምና፣ እንታይ እሞ? በል ሕራይ ደሓን፣ ነቲ እመጽእ ኣለኹ ዝበለኒ ዓሚል ክምቁሶ እሞ ድሕሪኡ ንሓፍትኻ ክረኽባ። 25 ናቕፋ ክትረክብሲ 75 ሽሕ ክትከስር? ኪድ እንዶ ብጋልኻ ትቐምቀም በሎ። ዋይ፣ ኣንታ ወደይ እሞ እተን ጸጉሪ ከምዘን ናተይ ሃጓፋት እንድየን ኮይነን። ዋይ፣ ኣነ ኸኣ ሪኢኻ ኣለኻ፣ 10 ናቕፋ ዲስካውንት ገይረ ስለ ዝቕምቅሞ፣ ካልኦት ከኣ ሙሉእ ስለ ዝኸፍልዎስ ናባይ እዩ ዝመጽእ። ኣይቐምቀሙ፣ ኣይቐምቀሙ፣ ንስኹም ክትሓስሙ መዓት ኢኹም። ካብ ደላሎ ትጎዱ። ንሓደ በራሕን ኣፍሮ ጨጉሩን ዝተጠቓለለ ጨጉሩ እዚ ማዕረ ከተኽፍሎ። እንካ እሞ፣ እንካ ባባ፣ እንካ እሞ፣ እንካ እሞ እዚኣ፣ እንካ። እንካ እዛ 10። እዋይ ከይጨክን። ኪድ ኣብ ካልኻ ተቐምቀም በሎ። እዋይ ከይጨክን፣ ኣባ በል እስከ። ኣባ በል እስከ፣ ኣባ በል እስከ። ስማዕ። እዚኣ ደሓር ካብቲ ደሓር ንወስዶ፣ ካብኡ ትብቀሎ። ክሳብ ሽዑ ግን ርኢኻ ኣለኻ። እዚኣ እንዳ ሓየኽካ ኸኣ ተዘናጋዕ። እወ፣ እወ። ኣትዶንጌኒ ምጻኒ። እወ፣ ሕራይ። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ፣ ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣብ ገዛኹም ደበኽ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክስቶር። ሄሎ፣ መን ክብል? ሙሳ? ኣሃ፣ ሙሳ፣ ከመይ ውዒልካ? እወ፣ ሓቅኻ። ትማሊ ምስ በረኸት ተዘራሪበ ነይረ። ኩሉ ነጊሩካ? ኦይ፣ ጽቡቕ ገይሩ። ደሓን፣ እዚ ብዙሕ ሶሪ ዘድልየኮ ኣይኮነን። ሕራይ ጽቡቕ። እሞ እቲ ገዛ ስጋዕ ዘላቓልቖ ንክልተ ሰለስተ ሰሙን ዝኸውን ገዛኹም ከጸግዕኹም ኣይክእሉን? ሕራይ ደሓን። ንስኻ እንዳ ዓለቦኻ፣ በዓልቲ ቤትካ ድማ እንዳ ዓለቦኣ። ሕራይ ጽቡቕ። ዋላ በረኸት እውን ከምኡ እዩ ኢልኒ። እሞ መዓስ ኢኻ ክትመጽእ? ጽባሕ ተበጊስካ ኣለኻ? ኦይ፣ ዝበለጸ። ኖ፣ እዛ ሶሪ ምባል እንዶ ግደፋ። በቃ እሞ፣ ከይበዝሐካ ኣኽለካ። ዝተረፈ ኸኣ ምስ መጻኻ ንዘራረበሉ። ኦኬ። ቻው። ቻው። ሄሎ ባባ፣ ኣበይ ዲኻ ዘለኻ? ስራሕ? ኣነ ኸኣ ኣብ ኣፍ ደገ ስራሕ ኣብቲ ጥቓ ኒውፎርክ ኣለኹ። ሕራይ በል፣ ኣትያ ክጸንሓካ እየ። ሕራይ፣ ቻው። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ባባ። ደኺምካ ዶ? ዋ። እሞ እንታይ ኢኻ ትሰቲ? ኖ፣ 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 ደሓን። ከምቲ ግዜ ካብ ወርቅን ኣልማዝን ናብ ርሑን ህይወትን እዩ ዝቕየር ዘሎ ዝበልክኒ፣ ሕጂ ርኢኺ ኣለኺ እታ ዘምጻኒ ጉዳይ ገይረ ነናብ ስራሕና። ብጣዕሚ ጽቡቕ። እሞ ባባ ኣዚኻ ትቕየር ኣለኻ ማለት እዩ። እዚ ቀሊል እዩ። እዚ ሕጂ ኣምጺኤዮ ዘለኹ ሓድሽ ሓሳባት ምስ ሰማዕኺ እንተበልክኒ ሓሻከ እዩ። ደሓን ጽቡቕ። ንገረኒ እሞ ዘይደግሞ። እወ፣ ሰናይት ጓለይ ትማሊ ናብ ገዛኺ ከድኪ ጉየኺ ከም ዝመጻኺ ምስ ነገርክኒ፣ ኣእምሮይ በዚ ክሓስብ ሰለም ከየበልኩ እየ ሓዲረ። ኣየ፣ ኣእምሮኻ እንታይ ሓሰበ? ኣእምሮና እንተሕሲብናዮ እኮ ዘይፈጥሮ መፍትሒ ከም ዘየለ ጽቡቕ ገይረ እየ ፈሊጠ። ኣታ ባባ ህንጢኻኒ እኮ፣ እንታይ ዲኻ ሓሲብካ? መቸም ምርኣይ ምእማን ከም ዝኾነ ትማሊ ገዛኺ ከይድኪ ብዓይንኺ ምስ ረኣኽዮ ኣሚንኪ ትኾኒ ኢኺ። ደዊልኩም ክትነግሩኒ ከለኹም ኣይኣምነኩምን እየ ነይረ። ምርኣይ ምእማን ስለ ዝኾነ ኣሚነ። ብዝረኣኽዎ ኸኣ ጒሀ። ግና ምስቶም ተኻረይቲ፣ ምስ ገሊኦም ብቴሌፎን፣ ምስ ገሊኦም ድማ ብኣካል ተዘራሪበ እየ። ኖ፣ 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 ኖ። ሕጂ ምዝራብ ዘይኮነ ቀልጢፍካ ናብ ስጉምቲ ምስግጋር እዩ። ጣዕ፣ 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 ጣዕ። ከመይ? ከመይ ዝብል ለባም ኣይብለክን እየ። ቀደም ቀደም ለባም ከም ዝኾንኪ ነጊረኪ እየ። የቐንየለይ። ሕራይ ቀጽል። ሕራይ ጽቡቕ። ሓዚ። እቲ ገዛኺ ንወርሒ ብ15,000፣ ንሰለስተ ወርሒ ኸኣ 45,000። ሎሚ ወይ ጽባሕ ኣሕቑፍ ዘብሉኺ ተረኺቦም ኣለዉ። ከመይ ገይሩ? እዋ፣ ናይ ኩሎም ተኻረይቲ ድምር 3,000ሲ ብ15,000 ዝካረዮ ተረኺቡ? እወ፣ ናይ ክልቲኦም ተኻረይቲ እኮ ሓደ ሰብ እዩ ክትቕልሎ። እቲ ገንዘብ ከኣ ብዝሕ ዝበለ እዩ። እቲ ዘረባ ከኣ ምስ ሓደ ሰብ ኾነልና። ዋ፣ እንታይ ዘይእመን ነገር ኢኻ ትነግረኒ ዘለኻ? 15,000 ማለት እኮ 1,000 ዶላር እዩ። ከመይ ኢለ የዋጽኦ? ሰኑ፣ 15,000 ንወርሒ ክብለኪ ከለኹ እኮ ንብርውርው ዝበለ ገዛ ጥራይ ዘይኮነሲ ብመፈረሽ ኢና ክነካርዮ። እንታይ ማለት እዩ ከ መፈረሽ? ብመፈረሽ ሓድሽ ንብረት ነእትወሉ፣ ፍሪጅ፣ ጋዝ፣ ዓራት፣ ኣርማድዮ፣ ሳሎን ነእትወሉ። ኦ፣ ሕጂ እሞ ነዚ ከግዝእ ዝኽእል ዓቕሚ ገንዘብ የብለይን። እንታይ ጸገም ኣሎ? ንስኺ ዓቕሚ እንተዘይብልኪ፣ ኣነን ሮቤል ሓውኽን ነቲ ንብረት ዳምዳም ኢልና ንገዝኦ፣ ብድሕሪኡ ንስኺ ካብቲ ናይ ክራይ ትብሊ። ኣንታ እንታይ ኢኹም ተስምዑኒ ዘለኹም? ብኸምዚ ዝካረ ገዛውቲ ከ ኣሎ እዩ? ዋ፣ ንሕና እኮ ኢና ቅንዕና ክንብል ቋዕ ኢልና ንስበር ዘለና። ክንደይ ጎረሓት ከኣ ገዝኦም ንወርሒ ብ15,000 ናቕፋ ኣካርዮም፣ ከምዚ ከማኺ ዓያሹ ብዘጥረይዎ ገዛ ተኻርዮም ብ1,500 በዘን ዘይጠቕማ ተኻርዮም ይቕመጡ ኣለዉ። ኣይኣምንን እየ። ከምዚ ከ ኣሎ እዩ? ኣለወ። ኩላ ኣብዚ ቪላን ፓላሶን ኣስሪሓ ተመሊሳ ዘላ እኮ፣ ገዝኣ ብኸምዚ እናካረየት እያ ገንዘባ ኣብ ባንኪ ተእቱ ዘላ። ደሃር ተመሊሳ ድማ ቪላ ኣስሪሓ ነቲ ገዛ ኣካርያ ዕዝር። ገንዘብን ሓጢኣትን ከኣ ተዋህላላይ። ጽብቕቲ ኣበሃህላ። ገንዘብን ሓጢኣትን ተዋህላላይ እወ። ግና ቀጻልነቱ ከመይ እዩ? ኣቑሑት ምስ መላእናዮ ንሰለስተ ኣዋርሕ ተኻርዮም ተገደፍዎ ኸ? ኣቲ እዚ እኮ ብመጽናዕቲ ኢና ንገብሮ ዘለና። ኣብዚ ናይ ገንዘብን ፈስቲቫል ብዙሓት ዲያስፖራ ስለ ዝኣትዉ እቲ ገዛ ክራይ ጌስት ሃውስ ክብር ክብል እዩ። ብድሕሪኡ ምስ ተመለሱ ድማ ነቲ ገዛ ጌስት ሃውስ ንወርሒ ብ10,000 ዋላ ተካረናዮ እንታይ ጸገም ኣለዎ? በል እተን ዝበልኩመን ንብረት ግዝእወን። ከምቲ ዝበልካኒ ገሊኡ ካብ ናይ ክራይ ኣታዊ፣ ገሊኡ ድማ ምስ ከድኩ ሰደልኩም። ጽቡቕ። ንሕናስ ደይ ከምኣ ንብል ዘለና። ግና ዩዝድ ደይኮነ ሓድሽ ኢኹም ትገዝኡ። ኒው፣ ኒው ብራንድ። በቃ ባባ፣ ኣነ እዛ ሻሂ ክሰትያ እየ። ንስኻ ከኣ ስራሕካ ግበር። በቃ ሕራይ፣ ስራሕና ንግበር። ግና ናይቲ ትገዝእዎ ንብረት ረሲት እቲ ሽም ብሽመይ ኢኻ ትገብሮ። ዋይ ናይዳ፣ ብስመን ደኣ ክኸውን ደሊኺ? ዋ፣ ሰናይት ደቦጭ ፍርዙን ዓቓ ብላታ ደምሳስ። ደሓን፣ ደሓን። ክሳብ ስም ኣቦ ሓጎይ ክሳብ ፍርዙን ኣኽለካ እዩ። በዛ ሻሂ ዶ ከብለልካ? ኖ፣ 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 ኖ። ኣቲ ውሕዳ ከይትኸውን። ኣባ ተኾንካ፣ ኖ፣ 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 ኖ። ሕራይ በል፣ ሕራይ። ኣየ ባባ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ባባ ዕድሜኻ ክነውሕ። ሕሳብካ ክደውለካ ኣይክእልኒ ስለ ዝበለትኒ እምበር ክድውለልካ እንዳሓሰብኩ። ኩሉ ዘይሓልፎ ወደይ፣ ሕጂ ንኹሉ ካብኡ ደላላይ ዓርክኻ ደዊልካ ባባ እታ ጉዳይ ወዲእዋ ኣሎ፣ ተዳሎ በሎ። ከም ዝወዳእኻያ ደኣ ፈሊጠ እንዴ? ሶጥ፣ ሶጥ፣ ሶጥ። ዋይ፣ እታ ጉዳይ ካብ ትውዳእ ፍርቂ ሰዓት ዘይግበርስ ከመይ ቢልካ ትፈልጣ? ኖ፣ ኖ፣ እታ ኮይነ ክሕሱ እሞ። እቲ ተኻራይ በረኸት ረኺበዮ መንገዲሲ። ሰናይት እንድያ ነቲ ገዛ ከለቕልቖ ስለ ዝደለየሲ፣ ኣቑሑትኩም ሒዝኩም ውጹ። ነዛ ወርሒ ኸኣ ኣብ እንዳ ስድራ ቤትኩም ስፋሕ በሉ ኢላትኒ ክብለኒ ጸኒሑ። ሀ? ናይ ብሓቅኻ ዲኻ? ኣነ ስጋ ፍርዙ። ኣሽ፣ ደቦጭ እኮ እየ ኣነ፣ ደቦጭ ፍርዙ ንዓኻ ብላታ ደምሳስ። ይኣክል፣ ይኣክል። ወዲ ፍርዙ እንተዓዊትካ ኢኻ። ግና እቲ ኸራይሲ ብጣዕሚ ኣደንጊጽኒ። ኣደንጊጽኒ? ኣሕመድከ፣ ኣነ ንስኻ እና ነደንግጽ ኣታ ናይ ሚም መወጽ። እወ፣ እዚኣስ ሓቅኻ። ሓቅኻ ሕጂ፣ ሓቅኻ ማቋኻ ንዓይ ኣይትበለኒ። ኣነ ገንዘብ እዩ ዘድልየኒ ዘሎ ሕጂ እብለካ ኣለኹ። ቁሩብ ርኢኻ ኣለኻ፣ ዝቆርቆርክወን ኣሽሓት ኣለዋ። ካብቲ ናብ ታክሲ ኣይተእትዎ ዝበልኩኻ ናይ ኣቦዶም ገንዘብ ሒዝካ ናብታ ትካል ምጻእ። ብድሕሪኡ እቲ ሙፈረሽ ዝበልካዮ ንብረት ክንገዝኦ ኢና። ስራሕ ይወንዘፍ። ታክሲ ገይረ ኣብ ገዛ ኸኣ ዘቐመጥክወን ገንዘብ ኣለዋ፣ ካብ ሸዊተይ ሓቢኤ ንሕክምና ኢለ ንዐን ሒዘየን ብታክሲ ገይረ ከተፍ ክብለካ፣ ኣበይ ክመጸካ? ከምዚ ፋስት ዝገበርካያ ኢንፍጅን ጥጥጥጥጥጥ ኢልካ ደበኽ በል። ሕራይ፣ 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 ቻው፣ ቻው፣ ቻው። በቃ ሕራይ፣ ሕራይ፣ ሕራይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰሊጥካ ዶ? ምስላጥ ተበሉኻ። ዓባይ ፍርጅ። ፎርኖ ክንድዛ ገለ ትኾን ምስ ጋዛ። ክንዲ ምንታይ እሞ ክብለካ እያ፣ እቲ ሳሎንሲ ተራእዩ ይፈልጥኒ በቃ። ክንድዛ ገለ ሳሎን። ከመይ ዝኣመሰለ ዶቢ ዓራት ናይ 2 ሜትሮ። ክልተ ኸኣ ንኣሽቱ ነናይ 140 ሜትሮ። ሓጻቢት። እንታይ እሞ ክብለካ እያ፣ ዝተፈላለየ ቀንጠመንጢ ኣቑሑት ብኣይሱዙ ጽዒነ ኣብቲ ሰናይት ሓፍተይ ዝበለትኒ መኻዚኖ ዕጽው ኣቢለዮ መጺአ ኣለኹ። ጽቡቕ ገበርካ። እሞ እቲ ቀርብዎ ዝበለትና ረሲትከ? ከመይ ደኣ? ኣምጽዮ። በሳ። በሳ። ንህለካ። ኩለን ኣብዚኣ ንህለዋ። እዚኤን እየን ኣለዋ ኣብዚኣ ዘለዋ። ናይ ኩሉ ጸብጻብ ከኣ እዚ። ኣብዚ ኣለካ ኩሉ ድምር። እዚ ዝገዛእናዮ ንብረት ደኣ ብ141,520 ደይኮነን? ውይ፣ ኣታ ባባ፣ እቲ ድምርሲ ብርእስኻ ሒዝካዮ? ብርእስኻ ሒዝካዮ። ክሳብ ብርእስና ንኸይድ ደይኮናን ገንዘብ ክንኣራሪ ሞኽ ዝበልና። እንታይ ደኣ ዝረሲት 99,350 ጌርካዮ? ሜላ እዩ ወዲ ፍርዙን። ከምዚ ዕዳጋ ናይ ኣሜሪካ 100 ዶላር ኣክንዲ ትብሎ፣ 99.9 ዶላር እዩ ምሽ ትብሎ። እቲ ዝተረፈ ኸኣ ባዕሎም መሊኦም ህቡኻ። ስለዚ ምስዚ ገንዘብ ዘይብላ 141,520 እዩ ተኢልናዮ፣ ሃለዋት ኣጥፊኣ ፌንት ክትወድቀና ትኽእል እያ። ምዃን ሓቅኻ ኢኻ። ካብቲ ናይ ክራይ እንዲና ክንመናኖ። ድሮ እኳ ካብዘን ናይ ሰለስተ ዋርሕዚ 45,000 ናቕፋ ተኻጢብና ዲኹም ትብሉ ደቂ ግዜ ጉድ እዝና ጨልጊብናያ ለኺዕናያ። እዚ ፕሮስማሜንተ እዩ። እንቋዕ ጥራይ እቶም ተኻረይቲ ተቦንቂሶም ወጹልና እምበር። ኣነ ንስኻ እንድሕር ሕጂ ዘረባና በሽሓት ብሚልዮናት ቅኒ ኢልና ኸኣ ትሪልዮናት ንቕይሮ። ንስተ እስኪ ንስተ። ና፣ ና። ደንጒየኩምሽ? ኖ፣ ኖ፣ ጸገም የብሉ። ኣይደንጓኽን። ነቲ ዘቐመጥኩሞ ኣቑሑት እንድየ ክርኢ ጸኒሐ። ብጣዕሚ ጽቡቕ። ልዕሊ ኩሉ ድማ ኳሊቲ። ባባ፣ ምሽ ኢለካ፣ ሰናይት ሓፍተይ ንብረት ብጣዕሚ እያ ትፈልጥ ኢለካ። ኢልካኒ ወ፣ እቲ ፍሪጅን ሓጻቢትን ከ? ካብዘን ኤሌክትሪክ ዘይወስዳ፣ ኣቐሎ ብጥፍጣፍ ጥራሕ ኢልካ ትሰርሓ። በቃ፣ መኪና ጌርካዮስ ብጥፍጣፍ ትሰርሓ ኢልካዮ። እቲ ቃላት እኮ ንምግናን ኢሉ እንዲ ተጠቂሙሉ። ስምዒ እንዶ ሰና ሓፍተይ ክሓተኪ፣ ናይቲ መኻዚኖ ቅያር መፍትሕ ኣለኪ ድዩ? እወ። እቲ ረሲት ኣበይ ኣሎ? እስኪ ረሲት ኣርእየኒ። ረሲት። ረሲት ዳ ኣሎ። ሰብኣይ ጥላእኻ ብሕሱር እዮም ሂቦምና። ደሓን እተው። ናይለክ እዚ ኩሉ፣ ኣብዚ ናይለ፣ ናይ ኩሉ ድምር ከኣ ኣሎ። እዚኣ ድምር እያ። እዋ። 99,350 ኣዝዩ ብዙሕ እዩ። ገንዘብ ደኣ ካበይ ረኺብኩም? ኣራሪና፣ ኣራሪና፣ 45,000 ናይቲ ናብ ባንክ ኸ እቲ ምሳና ሒዝናዮ ዝጸናሕና ናይ ኣቦ ደሞ። እወ። እቲ ካልእ ኸ ተለቂሕና ተመርቂሕና። ካብትን ካብትን እያ። ብጣዕሚ ጽቡቕ። ከምቲ ዝበልኩኹም ብሽመይ ምግባርኩም ድማ ዝበለጸ ጽቡቕ። እሞ እቲ ናይ ሰለስተ ዋርሕ ክራይ ካብቲ ደላላይ ተረኪብኩሞ ዲኹም? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዋና ከይፈርመሉ ደኣ ከመይ ኣቢሉ ክበና? እወ። ግን እንታይ ኢልና፣ ንሳ ገያሺት ካብ ኮነሲ፣ ሙሉእ ውክልና ተሃብካ እሞ ምሳኻ ጥራይ ንላዘብ ኢሉኒ። ኣሰና፣ ክንደይ ጥዕም ወደይ ተቓሉ። እንታይ ቃሉ ደኣ? ኣነ እንድየ ዝዛረበኪ ዘለኹ። ቃልካ በሊ። እወ። ሓቅኻ እባ። ቃሉ ደለ? ቃላቱ ዝብል ኣፍ እዩ። እወ። ሕጂ እሞ ኔክስት ስቴፕ እንታይ እዩ? እወ፣ እቲ ደላላይ እንታይ ኢልና መሲልኪ? ሓፍትኻ ብኣካል ስለ ዘላሲ፣ ናይተን ሰለስተ ወርሒ ገንዘብ ተፈራሪምና መታን ክንቀባበልሲ፣ ንምፍራምሲ ንመዓስ ጥዕማ ቁጸራ ኢልኒ። ደሓን፣ ኣይትቑጸርዎ። በዚ ተታሒዝና ጌርና ንከይድ ሰና። ብሓንሳብ እውን ኣይንኸይድን ኢና። እቲ ዝካረዮ እኳ ኣብቲ ሆቴል ኩሉ ንብረቱ ቀራሪቡ፣ ገንዘቡ ቀራሪቡ እኮ ይጽበየና ዘሎ። እቲ ገዛ ከዓ ኩሉ ተለቃሊቑ ተወዲኡ እዩ። እወ። ደሓን ኣይትጸበ፣ ካልእኻ ድለ በሎ በልዎ። ንመን ከምኡ ክንብሎ? ነቲ ደላላይ? ነቲ ተኻራያይ ትፈልጥዎ ተኾንኩም ስባ ባዕልኻትኩም በልዎ። ዋዕ! ኣቲ እንታይ ክትብሊ ዘለኺ? ትሰምዑኒ የለኹም እንዲኹም? እቲ ገዛ እቶም ናይ ቀደም ተኻረይቱ ስለ ዝኣተውዎ ካልእኻ ድለ በልዎ። ዋዕ! እቶም ተኻረይትስ ብ15,000 ንወርሒ ክካረይዎ? እንድዕኸ? ብልዕሊ 15,000 እምበር። ዋዕ! ሰናይ እንታይ ክትዛረቢ ዘለኺ? 15,000 ካበይ ኣምፂኦም እዮም ክኸፍሎ? ጽናሕ እሞ ንስኻ። ልዕሊ 15,000 ማለት ክስ ክንደይ? ህይወቶም። እንታይ ዘረባ እዩ? እንታይ ማለት እዩ ህይወቶም? ወርሓዊ 15,000 ዘይኮነ፣ መዓልታዊ እታ መተካእታ ዘይብላ እንኮ ህይወቶም እምበር ክኸፍሉኒ። እንታይ ዓጀውጀው እዩ እዚ? ከመይ እዚ? ዓጀውጀው ናታትኩም እዩ። በሉ ስምዑ። እዞም ክልተ በረኸትን ሙሳን ንህላወ መሬቶምን ንህላወይን ኣብ በረኻ ሰለም ከየበሉ፣ ረሃጾም እንዳንጠብጠቡ፣ ደሞም እናኸዓዉ፣ ንህይወቶም ምእንታይ ከሕልፉ ዘይበቐቑስ፣ ኣነ ነዚ ሰሪሐ ዘጥረኽዎ ገዛይ ክበቀሎም? ኣይትሕሰብዎ። እንታይ ትብል ዘለኻ? እንታይ ክትብል ዘለኺ? ሰባል ድማ እስኻ ዕሩብ ሕልና። ከማኻ እዮም በዓል በረኸትን ሙሳን ኣብ በረኻ ንስለ ህዝቦምን መሬቶምን ከርተ ዝብሉ ዘለዉ። እቲ እንታይ ክትዛረቢ ዘለኺ? ኣነ እኳ ብውሽጣዊ ሕማመይ እምበር ምስኦም እኮ እየ ነይረ። እሞ እዚ ውሽጣዊ ሕማመይ ትብሎ ዘለኻ ናይ ኣእምሮ ሕማም ከይከውን ኣፈትሾ። እዋ፣ ሕራይ በሊ። ክልተ ክሳራ የለን እሞ፣ ነቶም ንብረት ዝሸጡልና ሰብ ትካል ከይድና ንብረትና ምለሱልና ክንብሎ፣ ንስኺ ንብረትና ምለሲ። እዋ። እቲ ኣቑሑት እውን ንዓኣቶም ብናጻ እዩ ክወሃብ። እንታይ? እንታይ? ኣይንሸጦን ኢና። ኣይንሸጦን። ገንዘብና ርሂጽና ጥብ ኣቢልና ዝገዛእናዮ ሎሚ ዝገዝኦ የለን። ኣይንሸጦ፣ ኣይንልውጦ። ኣይንሸጦን ኢና። ኣይንሸጦን ኢና። በሉ ስምዑ። እቲ ዝበዝሐ ገንዘብ ናይ ኣቦዶም ስለ ዝኾነ፣ ኣቦዶም ተለሚኑ ዝኣበዮ በቋራጭ ስለ ዝረኸብክዎ፣ ምስኡ ክረዳዳእ እየ። እንተ ናታትኩም ግን? እሞ ናታትና? እንታይ እያ ትገብር ዘላ? እታ ባባ ገለ እባ በላ። ጽንሒ ትጽሓፍ። እዚ መደናገሪ ነቲ ረሲት ኣጉዲሉ እዩ ጽሒፍዎ እምበር፣ እቲ ገንዘብ ልዕሊ 142,000። ሕጂ ጸሓፍ። ኣነ ዝፈልጦ የብለይን። እንታይ እያ ትገብር ዘላ? እንታይ እንታይ ኢና እንታይ እሞ እንታይ ኢና ስምዕኒ! እዘን ረሲት ብሽመይ ስለ ዝተጻሕፋ፣ ዋላ ተጠለምኩኹምን ዝሓተኒ የብለይን። ኪዱ ዝበጻሕኩም ብጽሑ። እንታይ እያ ትብል ዘላ? እንታይ እዩ ጉዳይ? ከመይ ከመይ ዝኸውን ዘሎ? እንታይ እዩ? ከመይ ከመይ ዝኸውን ዘሎ እዚ ጉዳይ? ስምዑኒ፣ ካብቲ ዝበልኩምኒ 99,350፣ 45,000 ናይ ኣቦዶም ኣጉዲለ፣ ናይ 54,350 ቸክ እናሃለኩም። እውይ፣ እውይ፣ ዝንታ፣ እውይ፣ ራስያ፣ ኣታ ቁርሱስ፣ ለከምካኒ እባ፣ ኣታ ቁርሱስ ዝበለ ኣጉደለ ትብል ምስላስ ኣባይ ክትፍጸም። ኣታ ባባ ህድእ እንዶ በል ተረጋጋእ እሞ፣ ናይቲ ኣቑሑት ኣቐሚጥናሉ ዘለና መኻዚኖ መፍትሒ ምሳይ ስለ ዘሎ፣ ከይቀደመትና ኮላ ኣውፂና ንሽጦ። እዚኣ ኸ ኣፋረ ትኾነና። በላ፣ ና፣ ና፣ ንቐድማ እዚኣ ጽቡቕቲ ሓሳብ፣ ንቐድማ። ንዓኒ ንቐድማ፣ ንዓኒ። መጸ፣ መጸ፣ መጸ። ስምዑ፣ ምናልባት ብድሕረይ ከይድኩም እቲ ኣቑሑት ከይተውጽእዎ ኢለ፣ እቲ ዝነበረ መፍትሕ በዚ ስለ ዝቐየርክዎ፣ ከይትደኽሙ ኣይትኺዱ። ወደሓንኩም። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም።